ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 14 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐነጥታቱ ድማ እፍልም። ኣብ ዞባ ጋሽ ባርካ ንጥፈታት ሕርሻ ብኣድማዒ ምውህሃድ ይሰላሰል ኣሎ። ኣብ ኢራፋይለ ኣገልግሎት ትምህርቲ ንምስፋሕ ዝግበር ጻዕሪ ዘተባብዕ ውጽኢት ይርከብ ኣሎ። ኣብ ንኡስ ዞባታት ዓዲ ቀይሕን ጾሮናን ዝናብ ጉድኣት ኣውሪዱ። ሕቡራት ኢማራት ዓረብን እስራኤል ዝምድነአን ናብ ንቡር ንምምላስ ተሰማሚዐን። ቱርኪ ኣንጻር ኣብ ዒራቕ ዝንቀሳቐሱ ኩርዳውያን ሚሊሻታት ተካይዶ ዘላ ስርሒታት ከም እትቕጽሎ ኣጠንቂቓ። ግሪኽን ፈረንሳን ኣብ ምብራቓዊ ሸነኽ ማእከላይ ባሕሪ ሓበራዊ ወተሃደራዊ ልምምድ ኣካይደን። ኣብ ዞባ ጋሽ ባርካ ምስ ምድንጓይ ክራማት ዛሕቲሉ ዝነበረ ንጥፈታት ማሕረስ ኣብዚ እዋን እዚ ዝወቅዕ ዘሎ ጽቡቕ ዝናብ ብዝፈጠሮ ምትብባዕ ብኣድማዕነት ይሰላሰል ከም ዘሎ ተሓቢሩ። ወኪል ኤሪና ካል መብራህቱ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ኣብ ዞባ ጋሽ ባርካ ካብ ሳልሳይ ሰሙን ወርሒ ሓምለ ጀሚሩ ሰፊሕ ዝርግሐ ዘለዎ ብርቱዕ ዝናብ ይወቅዕ ብምህላዉ፣ ምስ ምድንጓይ ክራማት ዛሕቲሉ ዝጸንሐ ንጥፈታት ሕርሻ ብዝተወሃሃደ ኣገባብ ብኣድማዕነት ይካየድ ከም ዘሎ ተሓቢሩ። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ዝተመደባ 209 ትራክተራት መንግስቲ ዝበዝሐ ኣካል ሕብረተሰብ ክጥቀመለን ምእንቲ ኣብ ኣርባዕተ ንቑጠታት ተኸፋፊለን ብርትዓዊ ዋጋ ስሉጥ ኣገልግሎት ይህባ ከም ዘለዋ፣ ድሮ እውን ኣብ ዝበዝሐ ንኡስ ዞባታት እቲ ናይ ማሕረስ ንጥፈታት ከም ዝተጻፈፈ ኣብሪሁ። እቲ ሓረስታይ ኩሉ ግዜ ብፍላይ እቶም ንኣሽቱ ሓረስቶት ዝበሃሉ እቶም ናይ መሰል ተጠቃምነት ዝጥቀሙ ናብ መንግስቲ እዮም ዝጽበዩ። ምክንያቱ መንግስቲ እውን ብድጎማ ንዖም እዩ ቀዳምነት ዝህብ። ሕጂ እተን ትራክተራት፣ እቲ መጀመርያ ቁሩብ ዋሕዲ ነይረን፣ ምክንያቱ ምስ ኣብ ደቡብ ከይደን ነይረን፣ ቁሩብ ደንጉየን። ምስ መጻ ግን ኣብ ኩለን ንኡሳን ዞባታት 209 ትራክተራት ተዋፊረን ክሳብ ሕጂ በዓል ጎሉጅ ይሰርሓ እየን ዘለዋ። ኣብቲ ካልእ እውን ኣብ ገለ ገለ ክፋላት እቲ ማሕረስ ይቕጽል ኣሎ ማለት እዩ። ንህልው ኩነታት ዝናብን ዘራእትን ብዝምልከት ድማ ኣቶ ኣቡበከር፣ ኣብ ገለ ክፋላት ንኡስ ዞባታት ሞልቂ፣ ሻምብቆ፣ ሎጎ ዓንሰባን ዝሰፍሐ ክፋል ንኡስ ዞባ ላዕላይ ጋሽን ዝናብ ኣብ እዋኑ ብምጅማሩ ዘራእቲ ኣብ ጽቡቕ ኩነታት ከም ዝርከብ፣ ኣብተን ዝተረፋ ንኡስ ዞባታት ግን ክራማት ድሒሩ ብምጅማሩ ዘራእቲ ኣብ ፋልማዩ ከም ዘሎ ድሕሪ ምብራህ፣ ዝናብ ከም ዝቕጽል ትንቢት ስለ ዘሎ፣ ዘራእቲ ብኡ መጠን ከርክብ ከም ዝኽእል ኣተንቢሁ። ካብ መጨረሻ ወርሒ ሰነ፣ ማለት ካብ ዕለት 25 ወይ 20 ሰነ ማይ ስለ ዝሃርም፣ ካብ ሽዑ ጀሚሮም እዮም ዝሓርሱ። ሳልሳይ ሰሙን ናይ ወርሒ ሓምለ ጽቡቕ ዝናብ መጺኡ፣ እቲ ማሕረስ ይቕጽል ኣሎ። ኣብ ገለ ንኡሳን ዞባታት እውን ማሕረሶም ወዲኦም፣ እቲ ዝነበሮም መደብ፣ ከምዚ ናይ ላዕላይ ጋሽን ናይ ሻምበቆ ዝነበሮም መደብ ብግቡእ ተሓሪሱ ተወዲኡ እዩ። ኣብቲ ካልእ ቦታታት፣ ብፍላይ በዓል ጉሉጅ ይቕጽል እዩ ዘሎ፣ ጋና ስለ ዝኾነ እቲ ግዜ ኣለዎም። ቀጻሊ ጎሉጅ እውን ኣብ መጨረሻ ወርሒ ሓምለ ክሳብ ቀዳማይ ሰሙን ወይ ክሳብ ወርሒ 8 ዕለት 15 20 ስለ ዝቕጽል ጸገም የብሉን። ዋላ እቲ ትንቢት ዘሎ ማይ ክሳብ ወርሒ 10 መጨረሻ ከም ዘሎ እዩ እቲ ናይ ሜትሮሎጂ ትንተና ዘሎ። ስለዚ ጸገም የብሉን፣ ክርከብ ይኽእል እዩ ዝብል ገምጋም እዩ ዘለና። ኣቶ ኣቡበከር ኣብ መወዳእታ፣ ምስ ምህጣር ክራማት ክኽሰት ዝኽእል ናይ ባልዓትን ኣንበጣን ሓደጋታት ንምክልኻል፣ ሕብረተሰብ ጥንቃቐ ከዘውትርን ምክትታሉ ከሐይልን ብምዝኽኻር፣ ዘይንቡር ኩነታት ኣብ ዝኽሰተሉ፣ ኣብ ከባቢኦም ንዝርከብ ኣብያተ ጽሕፈት ሕርሻ ወይ ምምሕዳር ብኣጋ ክሕብሩ ኣዘኻኺሮም። እቲ ማሕረስ ዳርጋ ምዝዛም ገጹ እዩ ዝኸይድ ዘሎ። ሕጂ ብዙሕ ጥንቃቐ ዘድልዮ ናይ ባልዓት ነገር ክመጽእ እዩ። ስለዚ ሓረስቶት ክጥንቀቐሎም፣ ዝኾነ ሓድሽ ባልዕ ኣብቲ ግራቶም እንድሕር ተራእዩ፣ ብዝቐልጠፈ ናብ ዝምልከቶ፣ ብፍላይ ናብቲ ቤት ጽሕፈት ናይ ምምሕዳር ድዩ ናይ ሕርሻ ስለ ዘለዉ፣ ንዕኦም ብኣግኡ ክሕበር ኣለዎ። እዚኣ ኣገዳሲት እንታ ወላ ናይ ኣንበጣ ድዩ ወላ ካልእ እውን ተርእዮታት ናይ ባልዓት ክመጽእ ስለ ዝኽእል፣ ሓረስቶት ኣብዚ ዓቢ ተራ ክጻወቱ ይግባእ። ካልእ ካብዚ ዝመጽእ ዝውሕጅ ክጥንቀቑ ኣለዎም፣ ብፍላይ ጥሪቶምን መተወረ ማይን ካብቲ ዘለዎ ቦታ ክወጽእ ኣሎ ማለት እዩ። ሓረስቶትን ኦፕሬተራት ትራክተራትን ኣብ ዝሃብዎ ርእይቶታት፣ ጠሊ ክራማትን ዝኑቕ ምቕራሐ ትራክተራትን ስለ ዝሓገዘ፣ ንጥፈታት ማሕረስ ብኣድማዕነት ይትግበር ከም ዘሎ ገሊጾም። ሰለስ ምጥብ ብንሐርስ ኣለና ተማም ኣለና። ላኪን ሐና ወለድላም ለባብር ነት ኣካር እንደ መጤነ ምስለ ድላም ተኣኺር ዋደትና ለንዲኮ ማሻላ ሰኒ ኣለና። ብልጫ ናይዘን ትራክተራት እዚአን እንተ ደኣ ክገልጽ ኮይነ፣ ሓደ ኣብ ዋጋ ኣብ ሰዓት 300 እዩ። ሓደ እውን ብሓደ ተጠሚረን ስለ ዝሓርሳ ኣሳልጦ ኣለወን። ቁሩብ ኣብቲ መጀመርያ ስለ ዝደንጎያና ምስቲ ናይ ክራማትን ምስቲ ናይ ኮሮና ሽግራት ኣብ ዕለት 28 ወርሒ 7 ስለ ዝመጻና እቲ ህዝቢ እውን ኩሉ ንዓን ጽበ ስለ ዝነበረ ጸገማት ናይ ዋሕዲ ኣጋጢሙና። ሕጂ ግን ምስኡ እነተጣባብና ንሳቶም እውን ብዘይ ዕረፍቲ እነተመቃቀላ በብእብረ እናሰርሓና ክሳብ ሕጂ ጽቡቕ ንሰርሕ ኣለና ማለት እዩ። እቲ ክራማት ቁሩብ ደንጉዩ ነይሩ። ሕጂ ግን እቲ ጽቡቕ ስለ ዘሎ እቲ ወቕቲ፣ እቲ ሓረስታይ እውን ወቕቲ ከይሓልፎ ኣብ ምጉያይ እዩ ዘሎ። ንሕና እውን ማዕረ ማዕሪኡ ኢና ንጓየ ዘለና፣ ደኺምና ከይበልና ለይትን ቀትርን ንሰርሕ ኣለና። እኹላት ትራክተራት ተመዲበን ስለ ዘለዋ ኣብዚ ቦታ እዚ ጎልጎል ስለ ዝኾነ ጽቡቕ ነሳልጥ ኣለና። ጽቡቕ ሰልጦ ኣሎ። መን ቀዳምነት ክወሃቦ ኣለዎ፣ ኣበየናይ ቦታ ክሓርሳ ኣለዎን ዝመርሑና ኣካላት ኣለዉ። ብኦም ተመሪሕና ድማ ኣበየናይ ክሓርሳ ከም ዘለዋ ብኦም ተመሪሕና ንሰርሕ ኣለና። ኣብ ግብሪ በቶም ዝጸንሑና ዓበይቲ ኣሕዋትና ጽቡቕ ኣንኪሶምና፣ ንሕና ድማ ንዖም ወኪልና ንዖም ንሕግዞም ኣለና ማለት እዩ። ኣብ ዝተፈላለየ ከባቢታት ሃገርና ብዝወቅዕ ዘሎ ብርቱዕ ዝናብ ወሓይዝ ልዕሊ ዓቕን ብምምልኦም ኣብ ልዕሊ ሕርሻታት፣ ጥሪት፣ ኣባይትን ካልእ ንብረትን ከቢድ ዕንወት ይወርድ ስለ ዘሎ ዜጋታት ጥንቃቐ ከዘውትሩ ክኢላታት ሕርሻ ይመኽሩ። ኣብ ኤራፋይለ ንኡስ ዞባ ፎሮ ኣብ ኣገልግሎት ትምህርቲ ብሓፈሻ ትካላት ትምህርቲ ንምስፋሕን ንምምዕባልን ድማ ብፍላይ ክግበር ዝጸንሐ ጻዕሪ ዘተባብዕ ውጽኢት ይርከበሎም። ኣብቲ ምምሕዳር ከባቢ ካብ መዋእለ ህጻናት ክሳብ ማእከላይ ደረጃ ዝተዘርግሓ ኣብያተ ትምህርቲ ከም ዘለዋ፣ ኣብ ዕቤት ተሳታፍነት ኣብ መኣዲ ትምህርቲ ድማ ዓቢ ኣስተዋጽኦ ከም ዝገበራ ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር እስማዒል ዓሊ ሓቢሩ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ዓመት ትምህርቲ ብንፋስን ዝናብን ዕንወት ዝወረደን ክልተ ኣብያተ ትምህርቲ ብምውህሃድ ህዝብን መንግስትን ምሉእ ብምሉእ ምጽጋነን ኣብ መስርሕ ምምሃርን ምስትምሃርን ልዑል ተራ ከም እተጻወታ መምህር እስማዒል ብተወሳኺ ኣፍሊጡ። ኣብ ዝሓለፈ መዓልታት ኣብ ንኡስ ዞባታት ዓዲ ቀይሕን ጾሮናን ዝሃረመ ብርቱዕ ዝናብ ኣብ ኣባይቲ፣ ጥሪትን ሕርሻን ጉድኣት ኣውሪዱ። ብመሰረት ሓበሬታ ወኪላት ኤሪና፣ ኣብ ንኡስ ዞባ ዓዲ ቀይሕ ምምሕዳራት ከባቢ ሃዳሙ፣ ሕሽምለ፣ ሳፊራ፣ ካሪቦሳ፣ ኢጊላን መሰጎሎ ዙላን ዓሰርተታት ኣባይቲ ክፈርስ እንከሎ፣ ኣስታት 230 ጥሪት ከም ዝሞታ ክፍለጥ ተኻኢሉ ኣሎ። ብዘይካዚ ኣብ ምምሕዳር ከባቢ ካሪቦሳ 80 ሄክታር ዝራእቲ ከም እተደምሰሰ፣ ኣብ መስመር ኢጊላ ደምሒና እውን ጉድኣት ከም ዝወረደ እቲ ሓበሬታ ብተወሳኺ ኣብሪሁ። ብተመሳሳሊ ብ9 ነሓሰ ኣብ ንኡስ ዞባ ጾሮና ብዝወቕዐ ብርቱዕ ዝናብ ኣብ ምምሕዳር ከባቢ ግንዘቦ 45 ኣባይቲ ከም ዝፈረሰ፣ ብርክት ዝበለ ኣግራብ ከም ዝበረሰ፣ ከምኡውን ኣስታት 25 ጥሪት ከም ዝሞታ ተሓቢሩ። ኣብ ምምሕዳር ከባቢ እምባባርያ እውን 25 ኣባይቲ ክፈርስ እንከሎ ኣብ ጥሪት ጉድኣት ከም ዝወረደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኤርትራውያን ተቐማጦ ሕቡራት ኢማራት ዓረብ ማዕከን መኸተ ኮቪድ-19 ንምስሳን ዝጀመርዎ ወፈያታት ልዕሊ 2,068,000 ደርሃም ከም ዝበጽሐ ካብ ኤምባሲ ኤርትራ ኣብታ ሃገር ዝበጽሓና ሓበሬታ ኣፍሊጡ። ብመሰረት ሓበሬታ ኣብዚ ቅንያት እዚ ተቐማጦ ዱባይ 16,301 ደርሃም፣ ተቐማጦ ኣቡዳቢ ድማ 2,040 ደርሃም ኣበርኪቶም። ብዘይካዚ ማሕበር ቅዱስ ሚካኤል ስታቫንገር ኖርወይ 7,000 ክሮነር፣ ከምኡውን ሃማደአ ጨንፈር ኖርወይ 56,200 ክሮነር ንተመሳሳሊ ዕላማ ወፍዮም ኣለዉ። ብኻልእ ወገን ነበርቲ ኖርወይ ኣቶ የማነ ገብረ መስቀል ምስ በዓልቲ ቤቱ ወይዘሮ ለቲና ፍስሃየ ኣብ ኣስመራ እንዳ ጀርመን ንዝርከብ ቤቶም ንዝተኻረዩ ናይ ክልተ ወርሒ፣ ነበርቲ ሽወደን ተጋዳላይ ርእሶም ተስፋጋብር ምስ በዓልቲ ቤቱ ወይዘሮ ገነት ፍስሓጽዮን ኣብ ኣኽርያ ንሓንቲ ስድራ ናይ ክልተ ወርሒ፣ ነባሪት ሚላኖ ኢጣልያ ወይዘሮ ጽገ ባህልቢ ኣብ ማይ ተመናይ ንኣርባዕተ ስድራ ቤታት፣ ከምኡውን ኣብ ሓዝሓዝ ንሓንቲ ስድራ ነናይ ክልተ ወርሒ ሕድገት ክራይ ገይሮምሎም። ኣብ ንኡስ ዞባ ዓዲ ዃላ ሰብ ጸጋ ዝለገስዎ 188,000 ናቕፋ፣ ኣብ ዓዲ መርዒት ምምሕዳር ከባቢ ዳምባ ምጭ ንስድራ ስዉኣት፣ ጽጉማት ወገናትን ኣረጋውያንን ተመቓሪሑ። ኣብ ንኡስ ዞባ ሰገነይቲ ብተመሳሳሊ ሃገራዊ ማሕበር ስንኩላን ኲናት ኤርትራ ን13 ኣባላቱ ንነፍሲ ወከፎም 1,000 ናቕፋ ገንዘባዊ ሓገዝ ገይሩ። ብኻልእ ወገን ስድራ ቤት ሓጅ ስዒድ ዓብደልረቒብ ኣብ ከተማ ዓዲ ዃላ ን22 ስድራ ቤታትን ንትሽዓተ ትካላትን ነናይ ክልተ ወርሒ፣ ኣብ ኖርወይ እትቕመጥ ወይዘሮ ህይወት በርሀ ከኣ ንሓንቲ ስድራ ናይ ሓደ ወርሒ ክፍሊት ክራይ ገዛ ሓዲጎምሎም። ብተመሳሳሊ ነባሪት ጾሮና ወይዘሮ ልኡላ ሞጎስ ምስ በዓልቲ ቤታ ነፍስሄር ኣሜሪካ ግርማይ ንሰለስተ ተኻረይቲ ነናይ ክልተ ወርሒ ክራይ ሰሪዛትሎም። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ሕቡራት ኢማራት ዓረብን እስራኤልን ብመንጎኝነት መንግስቲ ኣሜሪካ ዝምድነአን ናብ ንቡር ንምምላስ ከም እተሰማምዓ ተቓሊሑ። ፕሬዚደንት ኣሜሪካ ዶናልድ ትራምፕ ትማሊ 13 ነሓሰ ኣብ ዝሃቦ ጋዜጣዊ መግለጺ፣ እቲ ታሪኻዊ ክብል ዝገለጾ ስምምዕ ምስ ወራሲ ዓራት ሕቡራት ኢማራት ዓረብ መሓመድ ቢን ዛይድ ኣል ናህያንን ቀዳማይ ሚኒስተር እስራኤል ቤንያሚን ነታንያሁን ድሕሪ ዘካየድዎ ናይ ቴሌፎን ርክብ ከም እተበጽሐ ኣፍሊጡ። ብመሰረት እቲ ስምምዕ፣ እስራኤል ነቲ ካብ 1967 ጎቢጣ ሒዛቶ ዘላን ሰፈራታት ኣይሁድ ዝሃነጸትሉን ከባቢታት ምዕራባዊ ገማግም ናብ ልኡላዊ ግዝኣታ ክትጽንብሮ ዝነበራ ውጥን ከተወንዝፎ ምዃና መንግስቲ ኣሜሪካ ኣፍሊጡ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ኣብ ዝሃቦ መግለጺ፣ እቲ ስምምዕ ነቲ ፍታሕ ክልተ ሃገራት እስራኤልን ፍልስጤምን ብምትግባር ዘላቒ ሰላም ማእከላይ ምብራቕ ንምርግጋጽ ክብጻሕ ዝድለ ስምምዕ ዘደልድል ክኸውን ከሎ ተስፋ ብምጥቃስ ደገፉ ገሊጹ ኣሎ። እንተኾነ ግን ምምሕዳር ፍልስጤም ነቲ ስምምዕ ድልየት ፍልስጤማውያን ዝጎሲ ዘይሓላፍነታውን ሃንደበታውን ክብል ኮኒንዎ ኣሎ። ፕሬዚደንት ግብጺ ዓብዱልፈታሕ ኣልሲሲ ብኣንጻሩ ምስ እስራኤል ዘሎ ዲፕሎማስያዊ ዝምድናታት ምምሕያሽ ነቲ ንዓመታት ዝቐጸለ ምትፍናን ዞባ ማእከላይ ምብራቕ ዘዕርፍን ረብሓታት ፍልስጤማውያን ንምርግጋጽ ዝድግፍን ምዃኑ ብምግላጽ ደገፉ ገሊጹ ኣሎ። መንግስቲ ኢራን ድማ ነቲ ስምምዕ ክሕደት ንፍልስጤማውያን ዘይሕጋውን ክብል ኣትሪሩ ተቓዊምዎ ኣሎ። ሃገራት ዓረብ ንሃገር እስራኤል ኣፍልጦ ከይህባን ምስቲ ሃገር ዲፕሎማስያዊ ዝምድና ከይምስርታን ዝብል መትከል እኳ እንተለወን፣ ግብጺ ኣብ 1979፣ ዮርዳኖስ ድማ ኣብ 1994 ምስ እስራኤል ዲፕሎማስያውን ካልእ ዝምድናታትን ንምምሕያሽ ከም እተሰማምዓ ይፍለጥ። እዚ ብሕቡራት ኢማራት ዓረብ ዝተወስደ ስጉምቲ፣ ኢራን ናብ ዞባ ማእከላይ ምብራቕ ትኽተሎ ንዘላ ኣዕናዊ ፖሊሲታት ንምግታእ ልዑል ኣገዳስነት ከም ዘለዎ ምስቲ ዞባ ቅርበት ዘለዎም ተንተንቲ ይሕብሩ። መንግስቲ ዒራቕ ህላወ ኩርዳውያን ምልሻታት ኣብ ሰሜናዊ ዒራቕ ንምግታእ ስጉምቲ ምስ ዘይወስድ፣ ቱርኪ ኣብ ልዕሊ እቶም ምልሻታት እተካይዶ ስግረ ዶባዊ ወተሃደራዊ ስርሒታት ክትቅጽሎ ምዃና ኣጠንቂቓ። ሚኒስትሪ ጉዳያት ወጻኢ ቱርኪ ትማሊ 13 ነሓሰ ኣብ ዝሃቦ መግለጺ፣ ህላወ ምልሻታት ኩርዳውያን ዒራቓውያን ንጸጥታ ሃገሩ ኣብ ሓደጋ ዘውድቕ ምዃኑ ብምንጻር፣ ካብ ወሰናስን ዶባቱ ንምጽራጎም ዝተበገሰ ስርሒት ክቕጽል ምዃኑ ኣፍሊጡ። ቱርኪ ካብ ዝሓለፈ ወርሒ ሰነ ኣትሒዛ መጠነ ሰፊሕ ወተሃደራዊ ሓይሊ ናብ ሰሜናዊ ዒራቕ ብምውፋር፣ ምስ ዕጡቕ ሓይሊ ሰልፊ ሰራሕተኛታት ኩርዲስታን ማለት PKK ጥቡቕ ምትእስሳር ከም ዘለዎም ንእትገልጾም ዕጡቓት ንምድምሳስ ወተሃደራዊ ወፍሪ ኣበጊሳ ከም ዘላ ይግለጽ። ብሰሉስ 12 ነሓሰ ነፈርቲ ኲናት ቱርኪ ኣብ ሰሜናዊ ዒራቕ ብዘካየድኦ ደብዳብ ኣባላት ሓለዋ ዶባት ዒራቕ ከም እተቐትሉ ማዕከናት ዜና ምቅልሐን ኣይርሳዕን። ድሕሪ እቲ ፍጻመ መንግስቲ ዒራቕ ኣብ ዘውጽኦ መግለጺ፣ ቱርኪ ኣብ ውሽጢ መሬቱ ተካይዶ ዘላ ቅሉዕ ጥሕሰትን ግህሰት ልኡላውነትን ከተቋርጾ ብምትሕስሳብ፣ ንኣምባሳደር ቱርኪ ኣብ ሃገሩ ጸዊዑ ከም ዘዘራረቦን ንምብጻሕ ሚኒስተር ምክልኻል ቱርኪ ናብ ባቕዳድ ከም ዝሰረዞን እዩ ሓቢሩ። በዚ ድማ ዝምድና ናይዘን ክልተ ጎረባብቲ ሃገራት ሓደጋ ኣንጸላልይዎ ከም ዘሎ እዩ ዝግለጽ። ሓይልታት ባሕሪ ግሪኽን ፈረንሳን ብጉዳይ ዕደና ባህርያዊ ጋዝ ንግሪኽን ቱርክን ኣብ ዘከራኽር ምብራቓዊ ሸነኽ ማእከላይ ባሕሪ ወተሃደራዊ ልምምድ ኣካይዶም። እዚ ትማሊ 13 ነሓሰ ዝተኻየደ ሓባራዊ ልምምድ፣ ፈረንሳ ነቲ ቱርኪ ኣብ እቲ ከባቢ ህላወኣ ንምውሓስ ትወስዶ ዘላ ስጉምታት ንምግታእ ክትሰርሕ ምዃና ድሕሪ ምግላጻ እዩ ዝስዕብ ዘሎ። በዚ ድማ እቲ ወተሃደራዊ ልምምድ ኣብ መንጎ ክልቲአን ሃገራት ተወሳኺ ምፍሕፋሕ ከየስዕብ ስግኣት ሓያሎ ወገናት ኮይኑ ኣሎ። ፕሬዚደንት ቱርኪ ረሲፕ ጠይብ ኤርዶጋን እቲ ጉዳይ ብዲፕሎማስያዊ መዳይ ክፍታሕ እቲ እንኮ ኣማራጺ ምዃኑ ብምግላጽ፣ ንስጉምቲ ፈረንሳን ግሪኽን ተቓዊምዎ ኣሎ። ቱርኪ ብ12 ነሓሰ ኣብ ዕደና ባህርያዊ ጋዝ እትነጥፍ መርከብ ናብቲ ማያዊ ኣካል ድሕሪ ምልኣኻ፣ ፈረንሳን ግሪኽን ቁጥዐአን ገሊጸን እየን። ቀዳማይ ሚኒስተር ግሪኽን ፕሬዚደንት ፈረንሳን ነቲ ጉዳይ ኣመልኪቶም ናይ ቴሌፎን ዝርርብ ከም ዘካየዱ እውን ይዝከር። ቱርኪ ኣብ ምብራቓዊ ሸነኽ ማእከላይ ባሕሪ ዘለዋ ጥሙሕ ዕደና ባህርያዊ ጋዝ ከተቋርጾ እያ ፈረንሳ ብተደጋጋሚ ክትጽውዕ ጸኒሓ። ኣሜሪካ ብጉዳይ ድጎማ ኩባንያ ኤርባስ ኣብ ልዕሊ ዝተወሰነ እታው ንብረት ኤውሮጳዊ ሕብረት ዝገበረቶ ቀረጽ ክትስርዞ ንዝቐረበላ ጻውዒት ነጺጋቶ። ኤውሮጳዊ ሕብረት እቲ 16 ዓመታት ዘቑጸረ ዘይምርድዳእ ብዘተ ንምፍታሕ ይጽዕር ከም ዘሎ፣ እንተኾነ ግን ኣሜሪካ ቅሩብነት ከም ዘይብላ ሰብ መዚ እቲ ሕብረት ይወቕሱ ኣለዉ። ኣሜሪካ ኣብ 2019 ኣብ ልዕሊ እታው ፍርያት መግብን ነቢትን ኤውሮጳዊ ሕብረት ናይ 25 ሚእታዊት ቀረጽ ከም ዝወሰነት ጸብጻባት የረድኡ። ኤውሮጳዊ ሕብረት ንኩባንያ ኤርባስ ዝገብሮ ዘሎ ድጎማ ንሕጋጋት ኣህጉራዊ ውድብ ንግዲ ዝጻረር ምዃኑ እትወቅስ ኣሜሪካ ከቋርጽ ብተደጋጋሚ ክትጽውዕ ምጽንሓ ይግለጽ። ኣሜሪካ ቀዲማ ኣብ ልዕሊ ፍርያት ኣሉሚንየምን ሓጺንን ሃገራት ኤውሮጳ ወሰኽ ታሪፍ ከም ዝገበረት ዝጠቕሱ ጸብጻባት፣ እተን ሃገራት እውን ኣብ ልዕሊ ፍርያት ኣሜሪካ ተመጣጣኒ ዝበልኦ ስጉምቲ ከም ዝወሰዳ ይሕብሩ። ብሰንኪ እዚ ስጉምታት እዚ ንግዳዊ ዝምድና ክልቲኦም ወገናት እናሻሕከረ ይመጽእ ከም ዘሎ እዩ ዝግለጽ። እስራኤል ትማሊ 13 ነሓሰ ኣብ ወሽመጥ ቃዛ ኣብ ልዕሊ ዕላማታት ምንቅስቓስ ሓማስ መጥቃዕቲ ሚሳይል ከም ዘካየደት ማዕከናት ዜና ኣቃሊሐን። እቲ ስጉምቲ መልሰ ግብሪ ናይቲ በቲ ምንቅስቓስ ከም እተኻየደላ ዝገለጸቶ መጥቃዕቲ ምዃኑ እያ እስራኤል ሓቢራ ዘላ። ይኹን እምበር በቲ መጥቃዕቲ ኣብ ልዕሊ ህይወት ሰብ ዝወረደ ክሳራ የለን። እዚ ከምዚ ኢሉ እንከሎ፣ እስራኤል ከም ኣካል ናይቲ መልሰ ግብሪ ስጉምቲ ሰደድ ነዳዲ ናብ ወሽመጥ ቃዛ ከም ዝኸልከለት ገሊጻ። እዚ ናይ እገዳ ስጉምቲ ኣብ ወሽመጥ ቃዛ ንዘሎ ማሕበረ ቁጠባዊ ጸገማት መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይጠቕሱ። እስራኤል ካብ 2007 ንወሽመጥ ቃዛ ኣብ ክርደና ኣእትያቶ ከም ዘላ፣ ብሰንኩ ድማ ኣስታት 2 ሚልዮን ነበርቲ ብሕጽረት መሰረታዊ ጠለባት ህይወት ተጸጊሞም ምህላዎም እዩ ዝሕበር። ንሎሚ ዓርቢ 14 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።